بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. أهمية تربية الأولاد في الإسلام أو ድማ على ضوء الكتاب والسنة መበል ሻድሻይ ክፋል ክንቅጽል ኢና። ጠብዓን ሕጂ ኣብቲ ዘለናዮ ነጥቢ أهمية تربية الأولاد في الإسلام ዝብል እዩ። ብዛዕባ ዝተፈላለዩ ኣንብያታት ገሊጽና። ሕጂ ኣብ ነጥቢ በጺሕናዮ ዘለና ናይ ኢብራሂም ዓለይሂ ሰላም፣ ናይ ያዕቁብ፣ ኩላቶም ኣንብያታት ስጋብ ክንደየናይ ነቶም ናቶም ተረፍቲ ወይ ድማ ነቶም ዘርኦም ወይ ድማ ውላዶም፣ ውሉድ ውሉዶም በቲ ሓቂ መንገዲ፣ በቲ ዓቂዳ፣ ትኽክለኛ ዓቂዳ ሒዞም ንክኸዱ ዝጽዕርዎ ዝነበሩ የርእየና ማለት እዩ። እዚ ኸኣ ጠብዓን ያዕኒ ንዝክሮ ዘለና፣ ኣብ ቁርኣን እውን ኣልዒልዎ ዘሎ፣ ኣላህ ስብሓነ ወተዓላ ካብኣቶም ንኽንመሃር፣ ካብኣቶም ብዙሕ ነጥቢ ክንወስድ ዳኢ እምበረይ፣ ከምቲ ኩሉ ግዜ ንብሎ ማለት እዩ፣ ያዕኒ ቅሰስ ንተስልያ ወይ ድማ ንግዜ መሕለፊ ወይ ንገለ ኣይኮነን። እንታይ ደኣ ካብዚ መውቅፍ እዚሲ፣ ካብዚ ትምህርቲ እዚስ እንታይ ክንመሃር ንኽእል? እንድሕር ርኢናዮ፣ እቶም ወለዲ ኮይኖም፣ ኣንብያታት ኮይኖም፣ ጠብዓን ኣንብያታት ሪሳላ ናቶም ዝዓበየ ኮይኑ፣ ንደቆም ጥራይ ዘይኮነ ንኩሉ ህዝቢ ኮይኑ፣ ላኪን ኣብቲ ገዝኦም ምስ ደቆምን ምስ ኣንስቶምን ከመይ ከም ዝገብሩ ዝነበሩ፣ እንታይ ከምዚ ዓላምኦም ከም ዝነበረ ኩሉ ይገልጸልና ማለት እዩ። ወሊዛሊክ ንሕና ነቶም ውላድና እንታይ ነትርፈሎም፣ እንታይ ነምህሮም፣ እንታይ ንገድፈሎም? ሓል እቲ ሓቂቃ ዝኾነ ዓቂዳ ዲን ዲና ነሕልፈሎም፣ ወላስ ባህሊ ዲና ንገድፈሎም፣ ወላስ ቢድዓ ዝኾነ ነገር ዲና ነምህሮም፣ ወላስ እንታይ ኢና ነምህሮም? ንዓና ኩሉ ግዜ ከተሓሳስበና ዝግብኣና መውቅፍ እዩ። ምኽንያቱ እቲ ውላድ መጀመርታ ኩሉ ግዜ መምህሩ ዝኾኖ ኣቦኡን ኣዲኡን እዮም። መጀመርታ ካብኣቶም ዝመሃር ኣብቲ ገዛ ውሽጢ ዝተምሃሮ ዓቢ ጽልዋ እዩ ዝገብረሉ ንቆልዓ ማለት እዩ። ያኒ ሓታ እዚኦም ዑለማእ ተርቢያ እንታይ ይብሉ? ወዲ ሰብ እተን ናይ መጀመርታ 2 ዓመት ዘለዋ እየን ሸኽስያ ናሃቱ ዝክውና ይብላ። ያኒ 2 ዓመት ተኸየሉ፣ ኣብዘን 2 ዓመት ሲ ክንደይ ነገር ክመሃር ይኽእል እዩ። ንሕና ያኒ ስጋብ ክንደይ ናይ ዝመራመሩ እዮም። ቆልዓ ሲ ክውለድ እንከሎ ስብሓንላህ፣ ያኒ እንታይ ይብሉ፣ ኮምፒተንት እዩ፣ ያኒ ሙተካሚል እዩ፣ ዝጎደሎ ነገር የብሉን። ያኒ ረብል ዓለሚን ሙሉእ ገይሩ ይህበና እሞ ንሕና ኸዓ እንታይ ንዘርእ ኣብኡ፣ እንታይ ንህቦ፣ ብኸመይ ጌርና ነብጽሓሉ እቲ ኣዱንያ ሲ ከመይ ገይሩ ወላ እቲ ቢኣ ሓውለሁ ወላ እቲ ዝመሃሮ ነገር ሲ ብኸመይ መልክዕ ይረኽቦ። ያኒ ክልተ ቆልዑት ማናቱ ንኣብነት ሕጂ ንበል፣ ካብ ሓደ ከብዲ ወፂኦም፣ ካብ ሓደ ኣቦን ኣደን ኮይኖም ኣብ ተፈላለየ ቦታ ነዕብዮም መሰለን፣ ሙስተሒል ሓደ ዓይነት ኮይኖም ኣይወፁን እዮም። ማዓይኑ ብሓደ ቦታ ነይሮም፣ ካብ ሓንቲ ሰበይቲ ተወሊዶም፣ ካብ ሓደ ሰብኣይ ተወሊዶም፣ ወይምክን ነፍስ الجينات ያኒ፣ ላኪን እቲ ሓደ ዝረኽቦ ምናልባት ኣብ ካልእ ቦታ ካልእ ክኸውን ይኽእል፣ እቲ ዝረኽቦ ካልእ ክኸውን ይኽእል። ተፈላለዩ ሰባት ኮይኖም ይወፁ ማለት እዮም። ወላ መልክዖም ማናቱ ኮይኖም ይምክን ጥብቅ الأصل ኮፒ ሓደ ክኾኑ ይኽእሉ እዮም። ስለዚ እንታይ እዩ ዘርእየና? እኑ ኣላህ ስብሓነ ወተዓላ ነዚ ወዲ ሰብ ማለት እዩ፣ ሙሉእ ገይሩ ፈጢርዎ፣ ኸሊቕዎ፣ ብዙሕ ነገር ሂብዎ፣ ብታሊ እቲ ተቐቢሉ ዝዕቢ ዘሎ ሰብ ከዓኒ እንታይ በርመጃ ይገብሮ ማለት እዩ፣ እንታይ ይህቦ፣ ካብኡ ተበጊሱ ከዓኒ እቲ ዝተቐበለ ከዓኒ ዓቢ ግደ ይጻወት ማለት እዩ ብህይወቱ። ሕጂ ተን 2 ዓመት ዝብልወን፣ 2 ዓመት ሲ፣ ኣብዚ 2 ዓመት ሲ ብዙሕ ተእሲር ከም ዝረኽቦ እዚ ሰብ፣ እዚ ዝተወለደ ሰብ ማለት እዩ፣ ወዲ ይኹን ጓል ይኹን፣ የርእየና ማለት እዩ። ጠብዓን ካልእ ብዙሕ ቲዮሪታት ክህሉ ይኽእል እዩ። ላኪን ዕሙመን ንሕና እንታይ እዩ ዘግድሰና? እኑ እቲ ሓላፍነት ናይቲ ወላዲ ዓቢ ከም ዝኾነ ማለት እዩ። ኣብዚ ኣያ እዚ ነጥቢ በጺሕናዮ ዘለና ብዛዕባ ዘከርያ ዓለይሂ ሰላም። ጠብዓን ነቢ ዘከርያ ዕድሚኡ ደፊኡ፣ ዓቢ ኮይኑ ኣይወለደን ማለት እዩ። ሰበይቱ ከዓኒ መኻን ነይራ። ሊዛሊክ ኣላህ ስብሓነ ወተዓላ እንታይ ኢሉ ኣብዚ ኣብ ሱረት ኣሊ ዕምራን ኣያ 38፣ هنالك دعا زكريا ربه قال رب هب لي من لدنك ذرية طيبة إنك سميع الدعاء. أي دعا زكريا عليه السلام ربه أن يرزقه ذرية طيبة، أي طاهرة. ያዕኒ እቲ ዘርኢ ዝደለዮ፣ እቲ ውላድ ዝደለዮ ንባዕሉ ንሳቶም ዝምነይዎ ዝነበሩ ናብ ወድን ናብ ጓልን ኣይኮኑን ዝጓየዩ ነይሮም ከምዚ ናትና። እንታይ ደኣ እቲ ዘርኢሲ ሳልሕ ዘርኢ፣ ጠይብ ዝኾነ፣ ኣኽላቕ ዘለዎ፣ ኣዳብ ዘለዎ እዮም ዝምነዩ ነይሮም ማለት እዮም። طاهرة الأخلاق طيبة الآداب لتكمل النعمة الدينية والدنيوية بهم። ምኽንያቱ ውላድ ሳልሕ ውላድ ክበካ ከሎ ረብል ዓለሚን ሙሉእ ዝኾነ ውላድ ክበካ ከሎ እሞ ምስ ጠባዩ እሞ ምስቲ ዲኑ እሞ ምስቲ ኣኽላቁ ንዱንያን ንኣኼራን ዝጠቅም ውላድ ክኸውን ከሎ ንኽልቴኻ ሰዓዳ እዩ ማለት እዩ። ነቲ ወላዲ ሰዓዳ እዩ፣ ነቲ ውላድ እውን ሰዓዳ እዩ። ንምንታይ? እቲ ውላድ ከማነይ መንገዲ ሓቂ ሒዙ፣ ኣቦኡን ኣዲኡን ብዝመርሕዎ ማለት እዮም፣ መንገዲ ሓቂ ሒዙ ይኸይድ ማለት እዩ። ኣብ ደላል ከይኣተወ። لأنه الرسول صلى الله عليه وسلم ከምቲ ኣሓዲስ ዝገልጸልና ማለት እዩ፣ كل مولود يولد على الفطرة። ያዕኒ ዝኾነ ቆልዓሲ على الفطرة على الإسلام እዩ ዝውለድ። ንምንታይ? لأن الرسول صلى الله عليه وسلم እንታይ ኢሉ? كل مولود يولد على الفطرة فأبواه يهودانه أو يمجسانه أو ينصرانه። ያዕኒ እንታይ ማለት እዩ ከኣ ኢሉ፣ ከም ዝገለጽዎ ዑለማእ፣ إنه كل مولود يولد وهو قابل لدين الإسلام لأن فطرته تتقبل هذا. قال جل وعلا: فأقم وجهك للدين حنيفا فطرة الله التي فطر الناس عليها. ስለዚ እቲ ቆልዓ ክውለድ እንከሎሲ على الفطرة ማለት على الدين الحنفية፣ ቃቢልያ ነቲ ዲን ንክቕበሎሲ ቅሩብ እዩ፣ ተዘጋጅዩ እዩ። ልክዕ ከምቲ ረብል ዓለሚን ዝኸለቆ ተዘጋጅዩ ማለት እዩ። ሕጂ ኣብቲ كل مولود يولد على الفطرة يعني على الإسلام። ሕጂ ኣብቲ ፋሚሊ ሙስሊም እንድሕር ኮይኑ المفروض يمشي مع الفطرة لأنه الإسلام هو دين الفطرة። ግን እንድሕር ኣቦኡን ኣዲኡን የሁድ ኮይኖም ወይ መጁስ ኮይኖም ወይ ነሳራ ኮይኖም ወይ ዘይኣምኑ ኮይኖም፣ እዚኣቶም እንታይ እዮም? እቲ ዘምህርዎ ነገር ይቕበል ማለት እዩ። ምኽንያቱ الفطرة تتغير بسبب التربية السيئة، فإن كان أبواه يربيه على اليهودية صار يهوديا، إذا كان نصرانيا صار نصرانيا، وإن كان مجوسا صار مجوسا، فأبواه يهودانه أو ينصرانه أو يمجسانه. الذي يحرف الفطرة السليمة هو التربية السيئة والتربية الخبيثة، فيجب على الوالدين أن يحرص على المحافظة على فطرة أولادهم الدينية، وأن يأمروهم بطاعة الله وينهونهم عن معصية الله، ويربوهم تربية إسلامية توافق فطرتهم ኢሉ ማለት እዩ። ስለዚ ነዚ ሓዲስ እዚ ሼክ ሳልሕ ኣልፈውዛኒ ገሊጽዎ ማለት እዩ። ስለዚ እንታይ እዩ ዘርእየና? እኑ ዝኾነ ቆልዓ ክውለድ እንከሎ على الفطرة እዩ ዝውለድ። ዝኾነ ቆልዓ፣ ያዕኒ መሰለን ከምቲ ዝበልናዮ ተተዓባብያ፣ ንኣብነት ሕጂ ሓደ ቆልዓ፣ مع الأسف ንኣብነት ሕጂ ኣስላማይ፣ ኣብ ኣስላማይ ብዙሕ ቀደም ነይሩ ጠብዓን كفالة اليتيم ወይ ድማ ቆልዓ ኣምጺኻ ምዕባይ፣ ካብ ካልእ ብዙሕ ያዕኒ أهل الخير ይገብሩ ነይሮም። ወይ ያዕኒ ከምዚ ጥራይ ናይ دور الأيتام ገለ ዘይኮነሲ ብስፍሕ ዝበለ ኣለዉ። ሕጂ ንኣብነት እንድሕር ኣብ ሃገርና እንድሕር ርኢና ክንደይ ሰባት ኣለዉ፣ مش مسلمين، غير المسلمين طبعا፣ ኣብ ጎራባብቶም ዝተወሊዶም ንኣብነት ኣቦታቶም ዝሞቱ ወይ ድማ ኣዴታቶም ዝሞታ ወይ ዝጠፍኡ ወይ ገዲፎም ወዲ ጎረቤት ዝዕብዩ ኣለዉ። ያዕኒ የዕብይዎም ልክዕ ከም ደቆም ገይሮም የዕብይዎም። ያዕኒ ስብሓንላህ። ጠብዓን ኣብ እስልምና تبني لا يجوز። ያዕኒ ነቲ ውላደ ኢልካ ሽምካ ክትቦ ገለ መለ ኣይፍቀድን እዩ። ላኪን በቲ መንነቱ ጌርካ ግን ክተዕብዮ ኩሉ ነገር ክትገብረሉ ትኽእል ኢኻ። እዚ ጠብዓን ኣብ ካልእ ደረጃ እዩ ማለት እዩ። ንምንታይ? ዓላማ ዘለዎ ሰብ ንዓላምኡ ከብጽሕ ይጽዕር፣ ወእኑ عمل خير ምዃኑ ይፈልጥ ማለት እዩ። ስለዚ እንድሕር ሕጂ መሰለን ንበል ሓደ ቆልዓ ካብ ኣቦን ኣደን መጁስ ይኹኑ ወላ የሁድ ይኹኑ ኣምጺኻ ተዕቢኻዮ፣ ኣስላማይ ኮይኑ እዩ ዝዓቢ طبيعة الحال። ንምንታይ? ምስቲ ናቱ ፊጥራ ዘይዋቃዕ ማለት እዩ። ወዲ እስላማይ ከኣ ካብ እስላማይ ፋሚሊ ከኣ ናብ ካልእ ዓኢላ ክኸይድ እንከሎ ከኣ እንድሕር ቶም ፋሚሊ የሁድ ኮይኖም ወላ ክርስትያን ኮይኖም ወላ ካልእ ኮይኖም ልክዕ ከምኣቶም ኮይኑ እዩ ዝዓቢ። ለኣኑ እንታይ እዩ ዘርእየና እዚ ሕጂ? እቲ ቆልዓ ልክዕ ከምቲ ፊጥራ ናሃቱ ተረኺቡ ልክዕ እቲ ፊጥራ ትኽክል ረቢ ዝፈትዎ ክኸውን እዩ። እንድሕር ትኽክል ዘይረኸበ ከኣ ናብቲ ዘይትኽክል ክኣቱ ማለት እዩ። ንሕና ንምንታይ እዩ ንሕና ከም ኣስላም ቆልዓ على الفطرة ኢልና ንብል? ሓታ ንሳቶም ከማነይ ንኣብነት ሕጂ እንድሕር ርኢኹሞ፣ ንምንታይ እዮም ዝጥምቕዎ? ለኣኑ ዓለል ፍጥራ ስለ ዝውለድ ስለ ዝፈልጡ እዮም። ያዕኒ ሙስሊም ኮይኑ ስለ ዝውለድ ስለ ዝፈልጡ እዮም ናይ ግድን ዝጥምቕዎ። ንሕና ንጥምቕ ዲና? ንሕና ምጥማቕ የብልና ወላ ገለ የብልና። ንምንታይ? ምነል ፍጥራ ኢለል ፍጥራ ስለ ዝኣቱ ዘሎ። ወሊዛሊክ ሓታ ንሶም እንታይ ይብሉ? ሓራስ ንኣብነት ኣብ ናይ ክርስትያን ባህሊ ቆልዑት ኮይና ንሰምዖ ዝነበርና ንኣብነት ሕጂ እንታይ ይብላ? ሓራስ ያዕኒ ንሃተን ሓራስ ያዕኒ ጋና ስጋብ ትጥመቕ ያዕኒ እንታይ ሽሙ እዩ ከምዚ ያዕኒ ወከኢነሃ ሙስሊማ የዕተብሩሃ ያዕኒ ወከኢኑ ሰራሐተን እቲ ፍክራ ከመይ ከብፅሓልኩም ያዕኒ ከምኡ ዓይነታት ዘረባ ዝበሃል ነይሩ። ኣዴታትና ዝብልኦ ንኣብነት እንድሕር ክርስትያን ኮይና ኣብቲ ሓራስ ትኾነሉ ግዜ ሲ የዕተብሩሃ ከም እስላመይቲ ዓይነት ብዘብጥ እቲ ተፋሲል ድቃ ኣይዝክሮን። ስለዚ ነቲ ቆልዓ ከዓ ንዑ እዩ ስጋብ እቲ ዝጥመቕ ከም ኣስላማይ እዮም ዝሓስብዎ። ምስ ተጠመቐ እዩ ያዕኒ ክርስትያን ዝኸውን። ኣብዚኣቶም ከማን ኣብ በዓል ስዊድን ሕጂ ንኣብነት ከምኡ ዝበሃል ኣሎ። እዚ ከም ጥምቀት ዓይነት ዕብይ ምስ በሉ ዝወስድዎም ኣብ ቤተክርስትያን የምህርዎም ገለመለ ማለት እዩ። ኣለዉ ሕጂ ብዙሓት ስዊድን ዝገደፍዎ ኣይገብሩን እዮም። ያዕኒ ሕጂ ብዙሓት ብቐሊሉ ምስ ዓበዩ ማለት እዮም ብዛዕባ እስልምና ክፈልጡ ዝደልዩ ክመሃሩ ዝደልዩ ብቐሊሉ ክኣትዉ ይኽእሉ። ለኣኑ በቲ ዓቂዳ ናታቶም ስለ ዘይዓበዩ ነፃ ኮይኖም ስለ ዝዓበዩ እቲ ዲን እንድሕር ድልየት ኣለዎም ኮይኑ ናብቲ እስልምና ክኣትዉ ከለዉ ክረኽቡ ከለዉ መልሲ ዝደለይዎ ብቐሊሉ የስልሙ ማለት እዮም። ስለዚ ናብ ዘከርያ ዓለይሂ ሰላም ክንምለስ ማለት እዩ። ዘከርያ ዓለይሂ ሰላም ዱዓ ገይሩ ረቢ ዙርያ ክህቦ ጠይብ ዝኾነ ሳልሕ ዝኾነ ዱንያን ወኣኼራን ዝጠቕሙ ማለት እዩ። ኣብ ካልእ ኣያ ከዓኒ ኣብ ሱረት ኣልኣንብያ ኣያ 89 90 ዘሎ እንታይ ኢሉ ኣላህ ስብሓን ወተዓላ ይብለና፣ ወዘከርያ ኢዝ ናዳ ረበሁ ረቢ ላ ተዘርኒ ፈርደን ወኣንተ ኸይሩ ልዋሪሲን። ፈስተጀብና ለሁ ወወሀብና ለሁ የሕያ ወኣስላሕና ለሁ ዘውጀሁ ኢነሁም ካኑ ዩሳሪዑነ ፊ ልኸይራት ወየድዑነና ረገበን ወረሀበን ወካኑ ለና ኻሽዒን። ስለዚ ኣይ ወዝኩር ዓብደና ወረሱለና ዘከርያ ሙነውሀን ብዚክሪሂ ናሽረን ሊመናቅቢሂ ወፈዳኢሊሂ ኣለቲ ምን ጅምለቲሃ ሃዚሂ ልመንቀበ ልዓዚማ ኣልሙተደሚና ሊኑስሒሂ ልልኸልቅ ወረሕመቲላሂ ኢያህ ወኣነሁ ናዳ ረበሁ ረቢ ላ ተዘርኒ ፈርደን ኣይ ቃለ ረቢ ኢኒ ወሀነ ልዓዝሙ ሚኒ ወሽተዓለ ረእሱ ሸይባ ወለም ኣኩን ብዱዓኢከ ረቢ ሸቅያ ወኢኒ ኽፍቱ ልመዋልየ ሚን ወራኢ ወካነት እምረኣቲ ዓቂረን ፈሀብ ሊ ሚን ለዱንከ ወልያ የሪሱኒ ወየሪሱ ሚን ኣሊ ያዕቁባ ወጅዓልሁ ረቢ ረድያ። ኣብ ሱረት መርየም ኣያ 4 ስጋብ 6 ዘሎ ማለት እዩ። እዚ ምን ሃዚህ ልኣያት ኢሉ ዓሊምና ኣነ ቀውሊሂ ረቢ ላ ተዘርኒ ፈርደን ኣነሁ ለማ ተቃረበ ኣጀለሁ ካፈ ኣን ላ የቁመ ኣሐደን ባዕደሁ መቃመሁ ፊ ዳዕዋ ኢላ ላህ ወኑስሒ ሊዕባድላህ ወኣን የኩነ ፊ ወቅቲሂ ፈርደን ወላ የኽሉፍ መን የሽፈዕሁ ወዩዒኑሁ ዓላ ማ ቃመ ብሂ ወኣንተ ኸይሩ ልዋሪሲን ኣይ ኸይር ልባቂን ወኸይር መን ኸለፈኒ ብኸይር ወኣንተ ኣርሐሙ ብዕባዲከ ምኒ ወላኪኒ ኡሪዱ ማ ዩጠምኢኑ ብሂ ቀልቢ ወተስኩን ለሁ ነፍሲ ወየጅሪ ፊ መዋዚኒ ሰዋቡሁ። ሕጂ ዘከርያ ዓለይሂ ሰላም እንታይ እዩ ድልየቱ ነይሩ? ብዚ ዘርእየና እኑ ዕድሚኡ ምስ ዓበየ ማለት እዩ። ኣነ ሞይተሲ ብድሕረይ እዚ ኣነ ሒዘዮ ዘለኹ መንገዲ ንመን ክገድፈሉ ኢሉ ሻቒሉ ማለት እዩ። እቲ ኸይሪ ንዕኡ ጥራይ ዘይኮነ ንዕኡ ንዘርኡ ነቲ ዝመጽእ ሰብ ስለ ዝሓሰበ ማለት እዩ። ረቢ ለሚኑ ዱዓ ገይሩ፣ ያ ረብ በይነይ ኣይተትርፈኒ፣ ንስኻ ኢኻ ወራሲ ናይ ኩሉ፣ ላኪን ነዚ ነገር እዚ ተኸቲሉ ዝኸይድ ከኣ ግበረለይ ኢሉ ማለት እዩ። ቃለ ረቢ እኒ ወሀነ ልዓዝሙ ምኒ ወሽተዓለ ረእሱ ሸይባ። ኣብቲ እርጋንን ኣብቲ እንታይ ሽሙ ምስ ኮነ ማለት እዩ። ግን ተስፋ ካብ ናይ ረቢ ከይቆረጸ ወለም ኣኩን ብዱዓኢከ ረቢ ሸቅያ ኢሉ። ወእኒ ኺፍቱ ልመዋልያ ሚን ወራኢ። ሕጂ እቲ ፍርሓቱ ከኣ ገሊጹ ማለት እዩ። ወካነት እምረኣቲ ዓቂረን ፈሀብ ሊ ሚን ለዱንከ ወልያ የሪሱኒ ወየሪሱ ሚን ኣሊ ያዕቁብ። ናሃቱን ናይ ኣሊ ያዕቁብ ናይ ዘርኡ ብምሉኡ፣ ወጅዓልሁ ረቢ ረድያ፣ ዝወርስ እሞ እሱ ድማ ጥዑይ ዝኾነ ሳልሕ ዝኾነ ግበረለይ እዩ ረቢ ሓቲቱ ለሚኑ ዱዓ ገይሩ ማለት እዩ። ረብል ዓለሚን ከኣ ኣይኸዘሎን። እንታይ ኢሉ ረብል ዓለሚን? ፈስተጀብና ለሁ ወወሀብና ለሁ የሕያ። ያዕኒ ኣላህ ስብሓን ወተዓላ ዱዓኡ ተቐቢልዎ፣ ሂባ ሂብዎ ከኣ ረብል ዓለሚን። ንምንታይ ኣብዚ ዕድመ እዚ ኖርማሊ ማለት እዩ፣ ሰብ ኣይወልድን እዩ ማለት ሲ ኣብ እርጋን እሞ ሰበይቱ ከኣ መኻን በቲ እንድሕር ተፈጥራዊ ክንሪኦ እንድሕር ኖርማል ኮይና ኣይከውንን። ላኪን ረብል ዓለሚን ኩሉ ይከኣሎ እዩ። ኩን ፈየኩን ዝበሎ ይኸውን ማለት እዩ። ልክዕ ከም ናይ ኣደም ዓለይሂ ሰላም ኣፈጣጥራ፣ ከም ናይ ሓዋ ኣፈጣጥራ፣ ከም ናይ ዒሳ ዓለይሂ ሰላም ካብ ብዘይ ኣቦ ተፈጢሩ፣ ያዕኒ ብዙሕ ምዕጅዛታት ኣሎ ማለት እዩ። ኩሉ ሸይ ኣብ ናይ ረብል ዓለሚን ኣብዛ ኪልማ ኩን፣ ኣብተን ክልተ ቃል እዚአን፣ ሓርፍ እዚአን እየን ናይ ረብል ዓለሚን ቁድራ ዘርእየና ማለት እዩ። ኩን ፈየኩን እንድሕር ኩን እንተኢልዎ ይኸውን ማለት እዩ፣ ዝምለስ ነገር የለን። ሕጂ ኢሉ ረብል ዓለሚን ፈስተጀብና ለሁ النبي الكريم الذي لم يجعل له من قبل سميا وأصلحنا له زوجه። ያዕኒ ጠብዓን እዚ የሕያ ከኣ ቅድሚኡ ዝነበረ ብኡ ሽም ዘይተጸውዐ ማለት እዩ። لم يجعل الله له من قبل سميا፣ ካልእ ሽም ኣይነበረን። وأصلحنا له زوجه ከኣ بعدما كانت عاقرا፣ መኻን ነይራሲ፣ ያዕኒ لا يصلح رحمها للولادة፣ እቲ ማህፀና ንውላድ ዘይከውን ማለት እዩ። እንኳን ዶ ኣብ መኻን ኮይናሲ ሓንቲ ጓል ኣንስተይቲ ናይ ውላድ ዕድመ፣ ናይ ትጠንሰሉ ዕድመ እንተሓሊፋ ክትወልድ ኣይትኽእልን እያ። ያዕኒ ኣብቲ በቲ ፍጥራ ረብል ዓለሚን ኣስባብ ዝገበሮ ማለት እዩ። ፐሬዳ እንድሕር ተቋሪጹ፣ ዕድመ እንድሕር ነዊሑ፣ ጠብዓን ካብ ሰበይቲ ናብ ሰበይቲ ይፈላለ እዩ። ሓንቲ ጓል 50 ክትወልድ ትኽእል፣ ሓንቲ ጓል 60 ትኽእል ክትወልድ፣ ሓንቲ ከዓ ጓል 40 ጠጠው ክተብል ትኽእል እያ። ረብል ዓለሚን ከም ያዕኒ ዝሃቦ ነቲ ሰብ ርዝቂ እዩ ኩሉ ነገር ማለት እዩ። ላኪን ተወሰነ ዕድመ ድማ ኣለዎ። ንኢዕጃዝ ክመጽእ ይኽእል እንዲ። ሕጂ እውን ክንደይ ደቂ ኣንስትዮ ዋላ ደቂ 90፣ ደቂ 80 ዝወለዳ ሓደ ሓደ ይረኣ እዩ ብዚ እዋን እዚ ከማን። እዚ ኢዕጃዝ ናይ ረቢ እዩ። ላኪን ብጠቢዓት ልሓል እቲ ዓመት ኒሳእ ግና ዕሙመን ግን ኖርማል ኣይኮነን ማለት እዩ። ንምንታይ? ኻላስ እቲ ኣስባብ ሙሰቢባት ዝኸውን ንዕኡ ስለ ዘይከውን። ላኪን ረብል ዓለሚን ብኩን ፈየኩን ግን ናይ ዘከርያ ሰበይቱ ማለት እዩ፣ ኣላህ ስብሓን ወተዓላ እቲ ማህፀና ዘይወልድ ነበረ፣ فأصلح الله رحمها للحمل፣ ንክትጠንስ ገይርዋ፣ لأجل نبيه زكريا፣ ንዘከርያ ዱዓ ናሃቱ ስለ ዝለመነ ረብል ዓለሚን ኩን ፈየኩን ኢሉኒ። وهذا من فوائد الجليس والقرين الصالح إنه مبارك على قرينه، فصار يحيى مشتركا بين الوالدين، ولما ذكر هؤلاء الأنبياء والمرسلين كلا على انفراده أثنى عليهم عموما فقال إنهم كانوا يسارعون في الخيرات። ስለዚ ጠብዓን እዚ ኸዓ እቲ ናይ ሰዓዳ ናይ ረብል ዓለሚን ንዘከርያ ዝሃቦ ኣላህ ስብሓን ወተዓላ ማለት እዩ። እቲ ዱዓ ሙስተጃብ ገይሩሉ እሞ ንሱ ነቢ፣ ውላዱ ነቢ፣ ረብል ዓለሚን ኩሉ ያዕኒ ክዝክሮም ከሎ ከማነይ ኣብዚ ኣያ እዚ እንታይ ኢልዎም ማለት እዩ? ብዕሙመን ኩሎም إنهم كانوا يسارعون في الخيرات أي يبادرون إليها ويفعلونها في أوقاتها الفاضلة ويكملونها على وجه اللائق الذي ينبغي ولا يتركون فضيلة يقدرون عليها إلا انتهزوا الفرصة فيها ويدعوننا رغبا ورهبا، أي يسألوننا الأمور المرغوب فيها من مصالح الدنيا والآخرة، ويتعوذون بنا من الأمور المرهوب منها من مضار الدارين، وهم راغبون راهبون لا غافلون لاهون ولا مضلون وكانوا لنا خاشعين። ኣላህ ስብሓን ወተዓላ እንታይ ኢሉ? وكانوا لنا خاشعين أي خاضعين متذللين متضرعين، وهذا لكمال معرفتهم بربهم። ሕጂ ናይ መን እዩ ዝነግረና ዘሎ ረብል ዓለሚን? ናይ ዘከርያ ዓለይሂ ሰላም ብን ፋሚሊ ማለት እዩ። ሰበይቱ፣ ወዱ ከመይ ከም ዝነበሩ። እዚኦም ፋሚሊ እዚኦም ረብል ዓለሚን፣ እቲ መቃርብትኻ የጥዕየልካ ረብል ዓለሚን ዝበሃል ንሱ እዩ። መቃርብትኻ ሕማቕ እንድሕር ኮይኑ፣ መቃርብትኻ ሰብኣይካ ይኹን ሰበይትኻ ይኹን፣ ጠብዓን ክንመጽእ ኢና፣ ኣብቲ ነጥቢ ክገልጸልና እዩ፣ ብዛዕባ ሓደ ሰብ እክትያራት ናሃቱ ወይ ድማ እቲ መቃርብቱ የጥዕየሉ ክመርጽ እንከሎ ክመጽእ እዩ። ጠብዓን ሕጂ ጋና ኣብቲ ናይ ታእሽሙ ነጥቢ ኢና ዘለና። ግን ዘርእየና ሕጂ እንታይ እዩ ረብል ዓለሚን እዚኦም ሳሊሒን ዝኾኑ ፋሚሊ ንኹላቶም ዝጠቕሞም፣ ንዘከርያ ዓለይሂ ሰላም ሳሊሕ ውላድ ገዲፉ ዱዓ ዝገብረሉ፣ ዮመል ቅያማ ዘፍተኸረሉ ነቢ ረብል ዓለሚን ሂብዎ። ከማን ኖርማል ቆልዓ ኣይኮነን ሂብዎ። ያዕኒ لم يكن له سميا፣ ከምኡ ተጸውዐ ሽም ኣይነበረን የሕያ ማለት እዩ። ወከማን ነቢ ኮይኑ ማለት እዩ። فبالتالي እዞም ፋሚሊ እዚኦም ከኣ እዞም ስድራ ቤት እዚኦም ከኣ إنهم كانوا يسارعون في الخيرات፣ ዝኾነ ኸይሪ ዝረኣይዎ ሲ ይቀዳደሙ ነይሮም። ያዕኒ ረቢ ዝፈትዎ ነገር ሲ ኣይልገሙን ነይሮም። ኣብቲ ግቡኡ፣ ኣብቲ ቦትኡ፣ ኣብቲ ግዜኡ ይገብሩ ነይሮም ማለት እዩ። ويدعوننا رغبا ورهبا። ንሕና ስጋብ ክንደይ ኢና ንሕና ንረቢ ሲ ዱዓ ንገብሮ ንልምኖ ማለት እዩ። ኩላህና ሙቀሲሪን። ንሳቶም ግን ለይትን ቀትርን ንረቢ ምሕታት እንድሕሪት ኣይብሉን ነይሮም። ኩሉ ንሕና ኩሉ ትጽቢትናን ጥያቄናን مع الأسف ናብ ደቂ ሰባት ስለ ዝገበርናዮ፣ ደቂ ሰባት ከዓ ኩሉ ግዜ እዮም ዝኸዝሉና። ኩሉ ግዜ እዮም ዝኸዝሉና። ንምንታይ? ኣስለን ኣብ ደይከውን ንሕና ንባዕልና ትጽቢትናን ሕቶናን ነቕርብ ነቐምጥ ኣለና ማለት እዩ። ኩሉ ግዜ ዝኾነ ነገር ክንገብሮ እንከለና ካባይ ጀሚሩ ማለት እዩ። ካብ ረቢ እንድሕር ንጽበ ኮይንና፣ ካብ ረቢ እንድሕር ንደሊ ኮይንና፣ ንረቢ ንሓትት እንድሕር ኮይንና፣ ዝገበርናዮ ኣይውጽዓናን እዩ። ዝገበርና እንተገበርና ረብል ዓለሚን ኣይውድቐናን እዩ። ሙስተሒል፣ ሙስተሒል። ያኒ ጣለመ ልኢንሳን ረብል ዓለሚን ኣብ ቅድሚ ዓይኑ ገይርዎ ሓንቲ ይከውንን እዩ። ወላ ብዙሕ ሽግር ተመጾ ከማነይ፣ ወላ ብዙሕ ጸገም ተመጾ፣ ረብል ዓለሚን ኣብቲ ረቢ ዝደልዮ ቦታ እንድሕር ኣቐሚጥዎ፣ ያኒ የክፊ ኣዱንያ ወማ ፊሃ ይኸውን ማለት እዩ። ስለዚ እዚኦም ከኣ ንረቢ፣ ዘከርያ ዓለይሂ ሰላም ዱዓ ክገብር ከሎ፣ ወላሂ ውላድ ሃበኒ፣ እንዳ እከለ ውላድ ስለ ዘለዎም፣ ንምንታይ እንዳ እከለ ኣለዎም ኣነ ዘይብለይ፣ ወላ ሽመይ ክተርፍ። ገሊኡ ሰብ እንታይ እዩ ዝብለካ? ሞይቱ ምስኪናይ፣ ሽሙ ኣይዝከርን። ስለ እንታይ ይገብረሉ ሽሙ ተዘከረ ኣይተዘከረ ሰብ እንድሕር ሞይቱ? ላኪን ክንደይ ዑለማ ኣለዉ። ንኣብነት እብኒ ተይሚያ ኣይወለደን፣ ኣይተመርዐወን። ወመዓ ዛሊክ ከም እብኒ ተይሚያ ዝዝከር የለን፣ ዝተዘከረን ዝዝከር የለን። ሕጂ እንድሕር ርኢናዮ ኣብ ዝኾነ መጅልስ ይዝከር። ተኸየሉ ኣብ ዝኾነ መጅልስ ቃለ እብኑ ተይሚያ ክበሃል ከሎ፣ እቲ ናቱ ዒልሚ ክዝከር ከሎ፣ ክንደየናይ ኣጅሪ ናብቲ ቀብሩ ከም ዝኸይድ ዘሎ ክንሓስብ ኣለና። ያኒ ሙምኪን ሰብ ክንደይ ውላድ ገዲፉ ይኸይድ ኣሎ፣ ሓንቲ መዓልቲ ረቢ ይርሓመሉ ኢሎም ዘኪሮሞ ኣይፈልጡን ሙምኪን። ፈሊዛሊክ ያኒ ሙሽ ዳኢመን ያኒ ቆልዑት ገዲፍካ ቆልዑት ይጠቕሙኻ ማለት ኣይኮነን። ሙምኪን ቆልዑት ናትካ ሰበብ ያኒ ናብ ሽግር ዝእትኹኻ ክኾኑ ከማን ክኾኑ ይኽእሉ እዮም። ላኪን ንሕና እቲ ኣስባብ ናህና ረቢ ዝበለና ንገብር ማለት እዩ። ሕጂ ዘከርያ ዓለይሂ ሰላም እቲ ሃደፉን ሓሳቡን ከማነይ እንታይ እዩ ነይሩ? እቲ ናሃቱ ዳዕዋ ንኸየንቀርድ፣ ንኸይተርፍ፣ ኣጎላጉል ከይከውን ሳሊሕ ቆልዓ ሃበኒ ኢሉ ዱዓ ገይሩ፣ ረብል ዓለሚን ከኣ ኣስተጂብሉ ሂብዎ። ወሳቶም ከኣ እንታይ ኢሉ? ወየድዑነና ረገበን ወረህበን የስኣሉነና፣ ያኒ ንረቢ ይሓቱ ነይሮም ኩሉ ግዜ ኣብቲ ንዱንያን ንኣኼራን ኸይሪ ዘለዎ ማለት እዩ። ወካኑ ለና ኻሽዒን፣ ረብል ዓለሚን ካብቶም ኻሽዒን ረቢ ይግበረና፣ ኣላሁመ ኣሚን። ኣይ ኻድዒነ ሙተዘሊሊነ ሙተደርዒን፣ ወሃዛ ሊከማል ማዕሪፈትህም ብረቢህም። እንታይ እዩ ዘርእየና ሕጂ እዚ? ሓታ እቲ ኹዱዕ፣ እቲ ኹሹዕ፣ ንኣብነት ኣልኢስላም ማለት ኣልኢስቲስላም ማለት እዩ። ሕጂ ንሕና ኩላትና ሙስሊሚን ንብል፣ ላኪን እቲ እስላም ናህና፣ እቲ እስቲስላም ናህና ግን ሙሉእ ሙሉእ ስለ ዘይኮነ፣ ኩሉ ግዜ ኣብ ተፈላለየ ነጥቢ ክመጽእ እንከሎ፣ ኩሉ ግዜ ተኸራኸርቲ ንኸውን ማለት እዩ። እሳቶም ግን ኻላስ ኸሸዑ ሊላህ፣ ያኒ ተደረዑ ሊላህ፣ እስተስለሙ። ያኒ ከምቲ ናሃቶም ክትሓስቦ ከለኻሲ፣ ያኒ ክንደየናይ ረብል ዓለሚን ንዕማ ሂብዎም። ነስኣሉላህ ስብሓነ ወተዓላ ካብቲ ናሃቶም፣ ያኒ ወለው ሸራራ፣ ወለው ንእሽተይ ረብል ዓለሚን ንጥዕሞ ንዓና ይግበረና። ኣላሁመ ኣሚን። ኣብ ዝመጽእ ነጥቢ ማለት እዩ ብዛዕባ ሙሓመድ ኻትም ኣልኣንብያ ወልሙርሰሊን ሰለላሁ ዓለይሂ ወሰለም፣ ብዛዕባ ናይ ሙሓመድ ሰለላሁ ዓለይሂ ወሰለም ከኣ ከመይ ነይሩ ምስ ቤተሰቡ፣ ክንምለስ ኢና ኣብቲ ዝመጽእ ዘሎ ክፋል ማለት እዩ። ወኣኽር ዳዕዋን ኣን ኣልሓምዱሊላሂ ረብል ዓለሚን ወሰለላሁ ዓላ ነቢይና ሙሓመድን ወዓላ ኣሊሂ ወሳሕቢሂ ኣጅመዒን። ወሰላሙ ዓለይኩም ወረሕመቱላሂ ወበረካቱ።